شالوم شالوم بروخات حواتي جون مسخن يفتح عيد زلخو سلام أملاخنا عخن يكون كلات كنا بزلخنا أم بقدماي كان فيديو زين حواتنا تخون نشتي حسب نيراتني زابير مسكن هوب فليخا نفلات كن حواتي طقيمات كن كتكون زابير مسكن حجون بحانت حسابي متأكن زلخو نخلات كن كأخطاء ما كان تسفى يقبر بقدماي بزعباتا حفتنا زعرفت نشتي حسابي بنير بنفسي أبنت جيرة እንደገና ሕጂ እውን ነተን ኣሕዋተይ ዘለኽን ወላ እውን ኣብ ሓዳር ኮንክን ብዙሕ ሽግር ተሓልፋ ወይ ዘይምስምማዕ ከጋጥም ከሎ ተሓልፍኦ ዘለኹም ጎደና ንእሽተይ ሓሳብ ክበክን የደለ እግዚኣብሔር ከም ዝረዳእና ከዓ ክንዘራረብ ኢና ብሩኻተይ ኣብቲ ትገብሮ ኩሉ ግዜ ሓዳር ትገብረሉ ግዜ ሲ ሓደ እቲ በይኑ ዝነበረ ካልኣዩ ምስ ካልኣዩ ክነብር ክጅምር ከሎ ወይ ምስ ካልኣዩ ኣብ ኪዳን ክኣቱ ከሎሲ እቲ ናይ በይኑ ዘለዎ ሓሳብ እቲ ናይ በይኑ ዝነበሮ ናብራ እቲ ናይ በይኑ ዝነበረ ኣካይዳ ወይ እቲ ምስ ስድሩ ዝነበሮ ሓሳብ ኩሉ ገዲፉ እዩ እቲ ሰብኣይሲ ኣቦን ኣዲዮን ሓዲጉ ምስ ሰበይቱ ይጠርነፍ እዩ ዝብል ሰበይቲ ከዓኒ ኣባን ኣዲያን ሓዲጋ ምስ ሰብኣያ ተጠርነፍ እዩ ዝብል እቲ ቃል ኣምላኽ እዚ ኩሉ ግዜ ክንዝክሮ ዘለና ሓደ ኣካል ክብለና ከሎሲ ሓደ ኣካል ማለት መፈላለየ ነገር የብሉን እዛ ዓይንና ሲ ሓንቲ ኣካል እያ ምስ ነብስና ንበይና ዓይንና ውፅናስ ክንፈልያ ይንኽእልን ኢና ወይ ከዓ ኣካልና ሲ ኩሉ ዝተተሓሓዘ ኣብ ንሓድሕድ እዩ ስለዚ ሓደ ኣካል ንብሎ ምሽ ሰብኣይ ከዓ ብዘይ ሰበይቲ ሰበይቲ ከዓ ብዘይ ሰብኣይ ሓደ ኣካል ክኾኑ ኣይክእሉን እዮም ወይ ከዓ ኣብ በበይኖም ሓሳባት ክኸዱ ከለዉ እቲ ሓዳር ክጥዕም ኣይክእልን እዩ እቲ ሓዳር ክሰማማዕ ኣይክእልን እዩ ካብ ዓቕምና ንላዕሊ ፈተና ንድሕር ኮይኑ ካብ ዓቕምና ንላዕሊ እቲ ዘጋጥመና ዘሎ ብርጭት እንድሕር ክንፃወሮ ዘይንኽእል ወይ ከዓ ልዕሊ ዓቕምኹም ሲ ክፍትነኩም ሲ ኣይፍትነኩም እዩ ዝብል ቃል ኣምላኽ ልዕሊ ዓቕምኹም ሲ ኣይክፍትነኩም እዩ ዝብል ድሕር ልዕሊ ዓቕምና ኮይኑ ማዕረብ ሂወትና ሓደጋ ዘምፅእ ነገር ኮይኑ ወይ ንደቅና እውን ሓደጋ ዘምፅእ እንድሕር ኮይኑ ግን ምፍልላይ እዩ ዝሓይሽ ምክንያቱ ፅባሕ ንጎ ኣብ ዘየድሊ ነገር ካብ ምእታው ፅባሕ ንጎ ኣብ ሞት ካብ ምብፃሕ ፅባሕ ንጎ ንደቅኻ ዘይጥቡቕ ዘይኮነ ታሪክ ካብ ምግዳፍ ምእላይ እዩ ዝበለፀ ቤተክርስትያናት ኣትየንኦ ኣገልገልቲ ኣትዮሞ ቤተሰብ ኣትዮሞ ቤተሰብ ተዘየለውን ፈለጥትና እንድሕር ኣትዮሞ እቲ ነገርቲ እንድሕር ዘይተዓርዩ